ከመይ ተምስዩ ፈነወ ሬድዮ ድምፂ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል ዘለኹም ዝኸበርኩም ሰማዕትና፣ ነዚ ሰዓት እዚ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ፊልሞን መለስ ካብ ኣስመራ እየ። ኣብ ንኡስ ዞባ ደቀ ምሓረ ንጽጉማት ወገናት ዝተፈላለየ ሓገዛትን ሕድገት ክራይ ገዛን ይግበር ኣሎ። ኣብ ዞባ ሰሜናዊ ቀይሕ ባሕሪ ንጽጉማት ወገናት ደገፍ ተገይሩ። ኣብ ከተማ ከረን መማህራን ወላንታውያን መንእሰያት ኣብ ምክልኻል ለበዳ ኮሮና ቫይረስ ዝምስገን ኣበርክቶ ይገብሩ ኣለዉ። ገዲም ተጋዳላይ ኣዛዚ ዘርኢ ማርያም ወዲ ጀነራል ብድንገታዊ ሕማም ተሰዊኡ። ሃገራት ኤውሮጳ ለበዳ ኮሮና ቫይረስ ንምቁጽጻር ዝወፀ መምርሒታት ብጥቡቕ ክትግበር ጸዊዐን። ቻይና ኣብ ዝተወሰነ እታው ንብረት ኣሜሪካ ሕድገት ቀረጽ ክትገብር ምዃና ኣፍሊጣ። ዝርዝራት ዜና። ኣብ ምምሕዳራት ከባቢ ንኡስ ዞባ ደቀ ምሓረ ብህዝብን ኣባላት ሓይልታት ምክልኻልን ንጽጉማት ወገናት ዝተፈላለየ ሓገዝን ሕድገት ክራይ ገዛን ንግበር ኣሎ። በዚ መሰረት ኣባላት እዚ ማእከል ኣብ ምምሕዳራት ከባቢ ዓዲ ሮሶን ጋዴንን ንዘለዉ ጽጉማት ዝውዕል ናይ መግብን ሃለፍትን ሓገዝ ከበርክቱ እንከሎ፣ ነበርቲ ምምሕዳር ከባቢ ወቐርቲ ድማ ዋጋ 37,000 ናቕፋ እኽሊ ኣከፋፊሎም። ብዘይካዚ 11 ነበርቲ ምምሕዳር ከባቢ መጻሉ ዘዋጽኡ ዋጋ 20,000 ናቕፋ እኽሊ፣ ኣቶ ተወልደ ካሕሳይ ድማ ፍርያት ሕርሽኡ ብተመሳሳሊ መንገዲ ደገፍ ንዘድልየን ስድራ ቤታት ዓዲሉ። ብኻልእ ወገን ነበርቲ ምምሕዳር ከባቢ መጻሉ ኣቶ ኪዳነ ተስፋ ማርያም ንሓሙሽተ ስድራ ናይ ክልተ ወርሒ፣ ኣቶ ዓንደ ማርያም ተስፋዝጊ ንኣርባዕተ ስድራ ናይ ሓደ ወርሒ፣ ኣቶ ኪዳነ ኣውዓሎም ንሰለስተ ስድራ ናይ ክልተ ወርሒ፣ ኣቶ ብርሃነ ተስፋዝጊ ንክልተ ተኻረይቲ ናይ ሓደ ወርሒ፣ ነባሪ ዓዲ ጥልያን ዶክተር ክንፈ ተስፋ ጋብር ድማ ንሸውዓተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም። ብተመሳሳሊ ወይዘሮ ኣልማዝ ማሃንሾ ካብ ኣሜሪካ ንሽዱሽተ ተኻረይቲ፣ ወይዘሮ ገርግሽ ሃይለ ካብ ጀርመን ንሓደ ተኻራይ ናይ ሓደ ወርሒ፣ ስድራ ቤት ተጋዳላይ ኪዳነ ኣብርሃ ድማ ንኣርባዕተ ስድራ ናይ ሰለስተ ወርሒ ክራይ ገዛ ከም ዝሓደጉሎም ወኪል ኤሪና ሓቢሩ። ኣብ ከተማ ደቂ ምሓረ ዝርከብ ትካል መጻረይ ማይ ሰሓ ህያብ ድማ 12 ክፍሊ ምስ ተሓጋጋዚ ክፍልታት መኽዘንን ዘጠቓልል ህንጻ ሕማም ኮሮና ካብ ሃገርና ጨሪሱ ክሳብ ዝጠፍእ ሚኒስትሪ ጥዕና ክጥቀመሉ መፍትሒ ረኪቡ። ኣብ ዞባ ሰሜናዊ ቀይሕ ባሕሪ ከም መቐጸልታ ናይቲ ህዝብን ኣባላት ሓይልታት ምክልኻልን ንዝተጸገሙ ወገናት ዘበርክትዎ ዘሎ ሓገዛት ኣባላት ማእከላይ እዝ ሓይሊ ባሕሪ ኤርትራ ካብ ወርሓዊ ደሞዞም ብዘዋጽዎ 46,466 ናቕፋ ዝተዓደገ ኣስታት 60 ኩንታል እኽሊ፣ ሽኮርን ዘይትን ካብ ዓድታት ማርሳ ፋጥማ፣ ጉራይ፣ ገለሊን ጋርሳን ንኡስ ዞባ ገልዓሎ ንዝርከቡ ጽጉማት ተዓዲኑ። ብዘይካዚ ወናኒ ዳህላክ ሆቴል ባጽዕ 20 ኩንታል እኽሊ ብተመሳሳሊ መንገዲ ከከፋፍል እንከሎ፣ ስድራ ቤት ነብስሄር ወልደ ንጉስ ተስፋ ማርያም ድማ ኣብ ከተማ ባጽዕ ኣብ ዝርከብ መንበሪ ቤታ ንዝተኻረዩ ናይ ክልተ ወርሒ ክራይ ሓዲጋትሎም። ብኻልእ ወገን ኣብ ናይሮቢ ኬንያ እትነብር ስድራ ቤት ኣቶ ሱልጣን ተስፋይ ኣብ ማእከል ከተማ ኣስመራ ኣብ ዝርከብ ገዛውታ ንዝተኻረዩ ተኻረይቲ ናይ ክልተ ወርሒ፣ ኣቶ እድሪስ እዛዝ ኢሳቅ ድማ ኣብ ሰምበል ብእንዳቦን ኣብ ዝፍለጥ ገዝኡ ንዝተኻረዩ ስድራ ሰለስተ ስድራ ቤታት ነናይ ክልተ ወርሒ ክፍሊት ክራይ ገዛ ሓዲጎምሎም ኣለዉ። ኣብ ከተማ ከረን መማህራን ወለንታውያን መንእሰያትን ተምሃሮን ኣፍልጦን ንቕሓትን ሕብረተሰብ ኣብ ምብራኽ ዝወፁ መምርሒታት ኣብ ምትግባርን ምስ ምምሕዳር ተዋሂዶም ዝምስገን ኣበርክቶ ይገብሩ ኣለዉ። ኤሪና ዝተወከሰቶም ኣካየድቲ ናይቲ ዕማም ፈለማ ጠንቅን ሳዕቤናትን ለበዳ ኮሮና ቫይረስ ኣብ ሕብረተሰብ ንምስራጽ ኣብ ዝዓለመ ጎስጓሳት ተዋፊሮም ምንባሮም፣ ኣብዚ እዋን እዚ ድማ ትግባረ ዝወፁ መምርሒታት ንምርግጋጽ ኣብ ምምሕዳራት ከባብን ዞናትን ከምኡውን ህዝቢ ብብዝሒ ኣብ ዝእከበሎም ቦታታት ከም ድኳናት ሕድሪ፣ መዐደሊ ጋዝ፣ ዕዳጋታት እኽልን ኣሕምልትን ቅጥዕታት ማሕበራዊ ምፍንታት ከም ዝሕሉ ኣብ ምግባር ኣተኪሮም ከም ዘለዉ ገሊጾም። እቶም መማህራን ወለንታውያን መንእሰያትን ኣብ ምምሕዳራት ከባቢ ዝጸንሐ ጻዕቂ ስራሕ ኣብ ምፍኳስ ይኹን ንቕሓት ህዝቢ ኣብ ምብራኽ ዓቢ ኣበርክቶ ይገብሩ ከም ዘለዉ ዝሓበረ ሓላፊ ምክትታል ምምሕዳራት ከባቢ ንኡስ ዞባ ከረን መምህር ተስፋ ዝግዕቴል ነበርቲ ክተሓባብርዎም ተማሕጺኑ። ኣባል ሚኒስትሪ ዜና ገዲም ተጋዳላይ ኣዛዚ ዘርኢ ማርያም ኣዛዚ ወዲ ጀነራል ብ10 ጉንበት ብድንገታዊ ሕማም ኣብ መበል 57 ዓመት ዕድሚኡ ተሰዊኡ። ኣብ ወርሒ ሓምለ 1975 ኣብ ንኡስ ዕድሚኡ ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ኣዛዚ ኣብ ተዋጋኢ ሰራዊት ከምኡውን ኣብ ክፍሊ ወታደራዊ ሃንደሳን ክፍሊ ዜናን ፕሮፓጋንዳን ተመዲቡ ክሳብ ዕለተ ናጽነት ብተወፋይነት ዘገልገለ ሓርበኛ እዩ። ድሕሪ ናጽነት ድማ ተጋዳላይ ኣዛዚ ኣብ ሚኒስትሪ ዜና ክፍሊ ፕረስ ተመዲቡ ክሳብ ዕለተ መስዋእቱ ብልዑል ተወፋይነት ዘገልገለን ኣብ ምምዕባል ዜናዊ ስራሓት ዓብዪ ሞያዊ ኣበርክቶ ዝገበረን እዩ። ሓርበኛ ተጋዳላይ ኣዛዚ ዘርእማርያም በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 12 ጉንበት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዜና ብመስዋእቲ ገዲም ተጋዳላይ ኣዛዚ ዘርእማርያም ወዲ ጀነራል ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መሳርሕቱን መቃልስቱን ጽንዓት ይሃብኩም እብል። እዚ ድምፂ ሓፋሽ ኤርትራ እዩ። ዜናታት ወጻኢ። ኣብ ኣህጉር ኤሮጳ ብለበዳ ኮሮና ቫይረስ ብኣሉታ ተጸልየን ዝርከባ ፈረንሳ፣ ኢጣልያ፣ እስጳኛን ጀርመንን ትማሊ 11 ጉንበት ኣትሒዘን እገዳታት ናይ ምፍኳስ ስጉምትታት እኳ እንተወሰዳ፣ መጠን ሓድሽ ለበዳን ሞትን ግን ብተዛማዲ ከም ዝዘየደ ተሓቢሩ። በዚ ዝሰግኡ መንግስታት ነቲ ለበዳ ንምቁጽጻር ዝወጸ መምርሒታት ብጥቡቕ ምስ ዘይትግበሩ፣ እቲ ተላዒሉ ዘሎ እገዳታት ዳግማይ ክጸንዕ ከም ዝኽእል የጠንቅቑ ኣለዉ። መንግስቲ ስዊዝላንድ እውን ማሕበራዊ ምርሕሓቕ ብዘኽብር መንገዲ ኣገልግሎት ትምህርቲ ካብ ትማሊ 11 ጉንበት ክጅመር እኳ እንተወሰነ፣ ሓያሎ ወለዲ ግን ደቆም ናብ ኣብያተ ትምህርቲ ካብ ምስዳድ ተሓይቦም ከም ዘለዉ ዝጠቐሱ ጸብጻባት፣ እዚ ንዘሎ ስግኣት ዘርኢ ምዃኑ የገንዝቡ። ብለበዳ ኮሮና ቫይረስ ብኸቢድ ተጸልያ ኣብ እትርከብ ኣሜሪካ፣ ቁጽሪ በቲ ለበዳ ህይወቶም ዝሰኣኑ ናብ ኣስታት 81,000 ክብ ከም ዝበለ ተሓቢሩ። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 18,000 ሓድሽ መልከፍቲ ኮሮና ከም ተመዝገበ ዘነጸሩ ጸብጻባት፣ ብጠቕላላ ብኮሮና ናይ ዝተለኽፉ ቁጽሪ ልዕሊ 1.33 ሚልዮን በጺሑ ኣሎ። ኣብ ዝሓለፈ 24 ሰዓታት ልዕሊ 11,000 ሓድሽ መልከፍቲ ኣብ ዝተመዝገበላ ሩስያ፣ እቲ ኩነታት ኣዝዩ ኣሻቓሊ እናኾነ ይመጽእ እኳ እንተሃለወ፣ እንተተገልጸ፣ መንግስቲ ሩስያ ግን ተተግቢሩ ንዘሎ እገዳታት ናይ ምፍኳስ ስጉምትታት ካብ ሎሚ 12 ጉንበት ብዘገምታዊ ኣገባብ ክጅምር ምዃኑ ሓቢሩ ኣሎ። ድሕሪ ምፍኳስ እገዳታት ቁጽሪ ሓድሽ መልከፍቲ ዛይዱ ኣብ ዘሎ ከተማ ውሃን ናይ ቻይና ኣብ ልዕሊ መላእ ነበርታ መርመራ ንምክያድ ውጥን ከም ዘሎ መንግስቲ ቻይና ኣፍሊጡ። ብጠቕላላ ብደረጃ ዓለም ቁጽሪ መልከፍቲ ኮሮና ቫይረስ ልዕሊ 4.2 ሚልዮን፣ ቁጽሪ ዝሞቱ ድማ ልዕሊ 287,000 በጺሑ ኣሎ። ቻይና ኣብ ዝተወሰኑ እታው ንብረት ኣሜሪካ ሕድገት ቀረጽ ክትገብር ምዃና ኣፍሊጣ። ዝርዝር ናይቲ ኣቕሑ ዛጊት እኳ እንተዘይተነጸረ፣ እቲ ውሳኔ ካብ ዝመጽእ 19 ጉንበት ተግባራዊ ከም ዝኸውን ሰብ መዚ ንግዲ ቻይና ሓቢሮም ኣለዉ። ቻይና ኣብ 2019 እውን ኣብ ዝተወሰነ እታው ንብረት ኣሜሪካ ተመሳሳሊ ስጉምትታት ወሲዳ ምንባራ ጸብጻባት ይጠቕሱ። እቲ ስጉምቲ ኣብ መንጎ ክልቲአን ሃገራት ተፈጢሩ ንዘሎ ንግዳዊ ዘይምቅዳው ንምህዳእ እወታዊ ተራ ከም ዝህልዎ ክኢላታት ይእምቱ። ኣሜሪካን ቻይናን ብፍላይ ኣብ ዝሓለፈ ክልተ ዓመታት ኣብ ንሓድሕደን ብዝወሰድኦ ቀረጽ እታው ንግዳዊ ዝምድናአን ብኣሉታ ከም ተጸልዎ ይሕበር። ነቲ ዘይምቅዳው ንምህዳእ ክካየድ ዝጸንሐ ክልተኣዊ ዲፕሎማሲያዊ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። ሓፈሻዊ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ደቀምሓረ ንጽጉማት ወገናት ዝተፈላለየ ሓገዛትን ሕድገት ክራይ ገዛን ይግበር ኣሎ። ኣብ ዞባ ሰሜናዊ ቀይሕ ባሕሪ ንጽጉማት ወገናት ደገፍ ተገይሩ። ኣብ ከተማ ከረን መማህራን ወለንታውያን መንእሰያትን ኣብ ምክልኻል ለበዳ ኮሮና ቫይረስ ዝምስገን ኣበርክቶ ይገብሩ ኣለዉ። ገዲም ተጋዳላይ ኣዛዚ ዘርእማርያም ወዲ ጀነራል ብድንገታዊ ሕማም ተሰዊኡ። ሃገራት ኤውሮጳ ለበዳ ኮሮና ቫይረስ ንምቁጽጻር ዝወጸ መምርሒታት ብጥቡቕ ክትግበር ጸዊዐን። ቻይና ኣብ ዝተወሰኑ እታው ንብረት ኣሜሪካ ሕድገት ቀረጽ ክትገብር ምዃና ኣፍሊጣ። ዜና ኣብዚ ይፍጸም።